ስመይ ዶክተር ሳሙኤል ተወልደ ይበሃል። ኣብ ኢስት ኣፍሪቃ ከም ጀነራል ዶክተር ኮይነ ዝሰርሕ ኣለኹ። ሎሚ መበል ታሽዓይ እዋን ዝካየድ ዘሎ ደም ምልጋስ ብሕብረተሰብና ናይ ዩጋንዳ ኮሚኒቲ ኣብኡ ውዒለ ኣለኹ ማለት እዩ። መፂኡ ዘሎ ናይ ሎማዓንቲ ሰብ ብዝሕ ዝበለ ኮይኑ ዘተባብዕ እዩ ክሪኦ ከለኻ ማለት እዩ። ደም ምልጋስ ካብቶም ሓደ ኣገደስቲ ዝኾኑ ናይ ጥዕና ጉዳይ ስለ ዝኾኑ ቀፃሊ ንፀቕጠሎም ጉዳያት እዮም ማለት እዩ። ኣብዚ ብዙሕ ሰብ ወላ ይምፃእ ቁሩብ ኣስተምህሮ ወይ ከዓ ቁሩብ ኢንፎርሜሽን ክህብ ስለ ደለኹ ኣብዚ ቀሪበ ኣለኹ ማለት እዩ። እቲ ክህቦ ዘሎ ሓበሬታ ብዛዕባ መብዛሕትኡ ሰብ ዝፈርሖ ናይ ደም ምልጋስ ሽግራት ክመፅእ ኢሉ ዝሓስቦ ብዛዕባ መግለፂ ክህብ ማለት እዩ። ሕጂ ደም ምልጋስ ካብቶም ዝወሓሱ ፕሮሰሳት ኮይኑ ኣብ ዝኾነ ናይ ሕክምና ማለት ዝግበር እዩ። ብዙሕ ሽግራት ዘጋጥሞ ነገር የብሉን። ገለ ገለ ሽግራት ክመፁ ዝኽእሉ ኣቐዲሙ እቲ ሰብ መርመራታት ገይሩ ስለ ዝሓልፍ ብናይ ወረቐት ድምላእ ናይ ሰርቬይ ዝግበር ኣሎ፣ ንዑ መሊስካ ትሓልፎ። ደድሕሪኡ ናይ ፀቕጢ ደምን ናይ ሄሞግሎቢን ለቨል ተራእዩ ውሑስ ምስ ኮነ ምስ ተረጋገፀ ጥራሕ እዩ ሓደ ሰብ እቲ ደም ዝልግስ። ስለዚኦም ክልቲኦም ዝግበሩ ናይ መስርሕ፣ ናይ ምፅራይ መስርሕ ማለት እዩ፣ ብጣዕሚ ውሑስ ከም ዝኸውን እዩ ዝገብሮ ነቲ ናይ ደም ምልጋስ። እቲ ጌጋ ኣተሓሳስባ ዘሎ ኣብ ሕብረተሰብና ይኹን ኣብ ዝኾነ ሕብረተሰብ ከነፅሮ ዘለኒ ግን ደም ዝኾነ ምልጋስ ሽግር ኣየምፃልካን እዩ ማለት ሕማማት ከመሓላልፍ ዘሎ ተኽእሎ ዜሮ እዩ ዝኸውን ማለት እዩ። ቢካዝ እቲ መስርሒ መሳርሒ ጥቀምሉ ናይ ደም መለገሲ ፅሩይ እዩ፣ ስተሪላይዝድ ዝኾነ እዩ፣ ንኻልእ ሰብ ከዓ ስለ ዘይጥቀመሉ ማለት እዩ። ዝኾነ ደም ምስ ለገስካ ክመፃካ ዝኽእል ፀረውረው ኢልካ ምውዳቕ ድዩ ናይ ፀቕጢ ደምካ ምጉዳል ግን ቅድሚኡ በቲ ዝካየድ መፃረዪ መንገድታት ስለ ትሓልፍ ከጋጥመካ ዘሎ ተኽእሎ ውሑድ እዩ። ነቶም ዘጋጠሞም ሰባት ከዓ ንግዜኡ ኮይኑ ፈሳሲ ምስ ሰተዩ ደድሕሪኡ ዝመሓየሽ ነገር እዩ ማለት እዩ። ሕጂ ምስቲ ድፈርሖ ሰብ ከክንዱ ክኸውን ኣይኮነን። እንተለካ ተኾይኑ ከዓ ተፃርዩ ስለ ዝሓልፍ እቲ ሰብ እዚ ሽግር ኣየምፅእን እዩ። ስለዚ ብዝተኻእለና መጠን ደምና ለጊስና ህይወት ናይ ሰብ ነድሕን። እዚኣ ክላበወኩም እደሊ ማለት እዩ። ሰላም፣ ሽመይ ሳሮን ይበሃል። ሎማዓንቲ ናብዚ መፅየ ዘለኹ ደም ንምልጋስ እዩ። ሎማዓንቲ ኣብ ዩጋንዳ መበል ታሽዓይ ግዜ እዩ ዝግበር ዘሎ ብኤርትራውያን ወለንታውያን ለገስቲ ደም። ኣነ ተመርሚረ ኩሉ ሓሊፈ እየ፣ ደም እውን ሂበ እየ። ብፍላይ ከዓ ኤርትራውያን ደቂ ኣንስትዮ ኩላትክን ክትህባ ወላ ሓንቲ ፀገም ከም ዘይብሉ፣ ወላ ሓንቲ ፀገም ከም ዘይምፅእ ርእዮ ኣለኹ። ኩላትክን መፂኽን ክትህባ እየ ድመክር።